ናይ ፀላኢ ኣቺቭ ክገብሮ ካብ ዝደለዮ እዚ ከብርሰና ዝመፅእ ሓይሊ ኣቺቭ ክገብሮ ካብ ዝደለዮ ነገራት ኣንጻር ንሕና ከይንሰርሖም ዝደልዮም ነገራት ኣለዉ፣ ንሕና ክንኮኖ ዝደልዮ ነገር ከ ኣሎ። ብፍላይ ነዚ ደብዳብ እዚ ስዒቡ ማለት እዩ። ንኣብነት ክንሓዝን ይድለ፣ መደባትና ወንዚፍና ኣብ ሓዘን ፍራሽ ዘርጊሕና የይ ክንብል ገለገለ እዩ ዝድለ። እሱ ኣይ ግዜኡን፣ ሕዚ ናይ ሓዘን ግዜ ኣይኮነን። ብመሰረቱ ንሕዘን እንተኢልና እውን በብመዓልቱ ብዝፍፀም ፍፃመ እንዳሓዘና ክንብሎ ይንኽእልን። ካልኣይ ምንጪ ናይ ዝሓዘን እዚ ተፈጥሮዊ ሓደጋ ሕማም ገለ ክንኮነ ነይሩ መሓዘና ስታይ ምበልና፣ ግን እዚ ከጥፈና ናይ ዝመፀ ሓይሊ እዩ እሞ እዚ ከጥፍእ ዝመፀ ከዓ ክትቃለሶ እዩ ዘለካ። ስለዚ ሓዘን እንድሕር ቢልካ ቃልሲ ተወንዝ ፈለካ ማለት እዩ። ቃልሲ ተወንዚፍካ ማለት ያው እቲ ዘጥፈአካ ሓይሊ ግዜ ይረክበሉ ዕድል ይረክበሉ ከጥፈአካ ቅፅል እዩ ማለት እዩ። እቲ ሓዘን ብመሰረቱ ክንደይ ኢልና ሞ ክንብሎ ከዓ እንደገና ክንደይ ኢልካ እዩ ሞ ሓዘን፣ ክንደይ ድኳናት እዩ ክትከል፣ ክንደይ ፍራሽ እዩ ክፍረሽ። ስለዚ እዚ ኣይኸውን እታ ዝደልያ እውን ካብ ስራሕ ክነብኩር እዩ። እቲ ቃልሲ ክንብል ከለና ከዓ እቲ ቲዲኤፍ ኣብ ግንባር ዝገብሮ ጥራሕ ቃልሲ ኣይኮነን። ቃልሲ ማለት ቃልሲ ኩሉ እዩ። ስለዚ ኣብ ኣብ ቲዲኤፍ ደወቢሉ ቃልሲ ናብ ሓዘን ዝኣተወሉ ኩነታት ተዘይሃልዩ ዋይ ኣብ ወፃእ ዘሎ ህዝቢ ናብ ድኳን ምትካል ይኣቱ፣ ዋይ ዝኾኑ ወግዐኛታትን ጠበቃ ናይ ባህሊ ዝኾኑ ሰባትን ህዝብና ማሕዚ ክሓዝን እዩ ዘለዎ ኢሎም ከብኩርዎ ካብ ስራሕቲ ንምንታይ ይፍቀደሉ? ማለት ቲዲኤፍ ይገብራን ዘሎ እዚ ኣቲ ሂወቱ ዝህብ ዘሎ። ስለዚ ተብ ወፃእ ዘሎ ብመዓልታዊ ክቃለስ ዝግብኦ ኣብ ዘላቶ ሰዓት ተኣካኪሉ ናይ ስድርኡን ናይ ስርሑን ኩነታት ኣፃይቡ ክሰርሐላ ዝኽእልስ ንዓ ንምንታይ ንሓዘን ይምድባ? ስለዚ እዚ ብፍፁም እዚ ንሓዝን ኣለና ኢና። በዓላት ሰርዙልና ገለመለ ዝበሃል ነገር ክስማዕ እውን የብሉ። ብመሰረቱ እቲ በዓላት ነቲ ቃልሲ ብዝኸውን መልክዑ ከመይ ኣጀስ ንገብሮ እዩ ዝበሃል። እምበር ግደፍዎ ሕዘብ ሓዘንና ገለመለ ዝበሃል ነገር ክህሉ የብሉን። ስለዚ ከም ኣንፈት ናይ ሓዘን ኣንፈት ብስሩ ኣየዋፀናን እዚ። ስለዚ እሱ ናይ ተዳሂልካ ዝግበር ቁዛም ዓይነት ዝመስል ሶሻል ሚድያ እውን ንሪኦ ኣሎ።